سلام زي خبركم تهاتلتي بين تي في لو مسنبت 14 لكاتي استدالو علتاو زيناتات يزلكم مصلخو كموترو كساف فصام مدباتنا نختكتاتلنا እንዳደንኩ በቀዳሚነት አርዕስተ ዜና ካብ 10 ቤት ማእሰርታት ኢትዮጵያ ዝሃደሙ እስራት ዶክሜንታት ናይቲ ቤት ማእሰርታት ስለዛዕነወ ምርካው ማዝዩ አሸጋሪ ከም ዝኾነ ተገሊጹ ላዕለዋይ ወታደራዊ አዛዥ ሰራዊት ሱዳን ኣብ ከባቢታት ዶብ ዝርከቡ ማዕስከራት ምብጻሕ አካይዱ ደቡብ አፍሪካ አጽያቱም ዝነበረት ዶባት ክትከፍት ምዃና አፍሊጣ ጋዜጠኛ ዘፈራርሐ ምክትል ጸሐፊ ዋይት ሃውስ ስርሑ ገሪፉ ፕሬዝዳንት አሜሪካ ነበር ትራምፕን መክሳስ ዘብቅዕ ደጋፍ አባላት ከም ዘይረኸበን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ኢትዮጵያ ካብ 10 ቤት ማእሰርታት ዝሃደሙ እስራት ዶክሜንታት ናይቲ ቤት ማእሰርታት ስለዛዕነወ ምርካቡ ማዝዩ አሸጋሪ ከም ዝኾነ ተገሊጹ ለሰለስተ አዋርሕ ዘውፀረ ውግ ሓድሕድ ኢትዮጵያ ምስተወልዐ ክልላዊ መንግስቲ ትግራይ ብምፍራሱ ኣብ ሓያል ቤት ማእሰርታት ዝነበሩ ገበነኛታት ዛጊት ክርከቡ ከም ዘይከኣሉ ተገሊጹ ኮሚሽን ሰብኣዊ መሰላት ኢትዮጵያ ብዛው መግለጺ ኣብ 10 ቤት ማእሰርታት ተቀይዶም ዝነበሩ እስራት ምህዳሞም ጥራይ ኸያክል ዶክመንታት ናይቲ ቤት ማእሰርታት ውን ኮኔልካ ከም ዛዕኑን ስለስተገበረ ነቶም ገበነኛታት መቅራቦም ኣዝዩ አሸጋሪ ኮይኑ ለይሉ እቲ ኮሚሽን ካብ 10 ክሳብ 23 ጥሪ 2021 ናብ ዘካየዱ መጽናዕቲ እቶም እስራት ዝነበሩ ናብ ኩሉ ኩርናዓት ትዞባ ፋሕ ብምባሎም ኣብ ዓበይቲ ከተማታት ትግራይ ስርቂ ዝምታ ጾታዊ ዓመጽ ዝኣመሰሉ ገበናት ክብ ከም ዝበለ ካብ ዝገብሩ ምኽንያታት ሓደ ምዃኑ ገሊጹ ብዘካቲ ኣብ ትግራይና ሙሉእ ኩናት ዓሪቡ ዘሎ ግርጭት ኣብ ካልኦት ዞባታት ኢትዮጵያውን ዓሌት ዝመንቀልዩ ግርጭታት እንዳዕበየ ይመጽእ ከም ዘሎ ብዝተፈላለዩ ወገናት ዝቐርብ ዘሎ ምትእታው መንግስቲ ኤርትራን ኣብ ኢትዮጵያ ጥራይ ዘይኮነ ኣብ መላእቲ ዞባ ዝዓበየ ወጥሪ ከም ዝሰፍን ገይሩ ይርከብ ኣብዘን ዝሓለፈ ክልተ ሳምንታት ጥራይ ክልተ ግዜ ዘይወግዓዊ ምብጻሕ ከም ዘካይዱ ዝነገረሎም ሰበስልጣን ጸጥታ መንግስቲ ኤርትራ ምስ ሰበስልጣን ኢትዮጵያ ኣብ ዘካይዱ ወዘተ ነዚ ዛዕባ ዘማእከለ መንባሩ ምንጭታት ይገልጹ ኣብቲ ርክብ ኣብ መንጎ ፌደራል መንግስቲ ኢትዮጵያን ክልል ትግራይን ዝተኻየደ ኩናት ቀልጢፉ መዛዘም ዘይምርካቡ ተወሳኺ ወታደራዊ ሓገዝ ኣብ ምግባርን ጉዳይ ሱዳን ብዝምልከት ከም ዝተዩ ዝሕበር ዘሎ ላዕለዋይ ወታደራዊ አዛዥ ሰራዊት ሱዳን ኣብ ከባቢታት ዶብ ዝርከብ ማዕስከራት ምብጻሕ አካይዱ ላዕለዋይ ወታደራዊ አዛዥ ሰራዊት ሱዳን ኣብ ቲምስ ኢትዮጵያ ዘሰሓብ ዘሎ ከባቢታት ዶብ ዝርከብ ማዕስከራት ምብጻሕ ከም ዘካየደ ማዕከና ዜናት ሃገር ገሊጸን ሌተናንት ጀነራል ያሲር አልዓጣ ነዚ ምብጻሕ ዘካየደ ዘሎ ብወገን ኢትዮጵያ ሰራዊት ዳግማይ ይተኣኻኸብ ከም ዘሎ ኣብ ግምት ዝግለጸሉ እዋን እዩ ብረቡዕ 10 ለካቲት መንጎ ኢትዮጵያውያን ሚሊሻን ሰራዊት ሱዳን ኣብ ዝተኻየደ ውግእ ሱዳን ንዓውታት ተጎናጺፋ ምባላ ይዝከር ካብ ገዳርፍ ዝተመሓላለፈ ዜና ከም ዘመልክቶ ኣብቲ ዝተኻየደ ውግእ ሰራዊት ሱዳን ብኢትዮጵያውያን ሚሊሻ ተታሒዙ ነይሩ ዝበሎ ልዕሊ 50,000 ሄክታር ናይ ሕርሻ መሬት ከም ዝመለሱ ገሊጹ እዩ እቲ ኣብ ትሕቲ ሰራዊት ሱዳን ኣትዩ ዝበሃል ዘሎ ከባቢታት ተወላዱ ኣምሓራ ዝኾኑ ኢትዮጵያውያን ሚሊሻ ኣስኪሮምሉ ዝነበሩ ዞባ እዩ ሌተናንት ጀነራል ያሲር አልዓጣ ንሰራዊት ኣብ ዝሃቦ ቃል እዚ ምስ ኢትዮጵያ ዝሰሓብ ዘሎ ናይ ሕርሻን መጋሃጫን መሬት ብዝወደቀ ስርዓት አልበሸር ተረሲዑ ምንባሩ ዝሰዓበ ጸገም እዩ ድሕሪ ምንባል እዚ ሓድሽ መንግስቲ ተመሳሳሊ ጌጋ ኣይፍጽምን ኢሉ ብኻልእ ወገን አምባሳደር ኢትዮጵያ ኣብ ሱዳን ንደቡባዊ ግጭት ክልቴን ሃገራት አመልኪቱ ኣብ ዝሃቦ መግለጺ ወታደራዊ በዓል ስልጣን ሱዳን ሌተናንት ጀነራል ሸምስ አዲን ቃባሺ ናይ ኣሉታ ምላሽ ይብሉ እቲ ኣባል ላዕለዋይ ቆንስል ሱዳን ምስ ቴሌቪዥን አልዓረቢያ ኣብ ዝገበሩ ቃለ መጠይቅ አምባሳደር ኢትዮጵያ ኣብ ክንዲን ሰላም ንኩናት ዝዕድም መግለጺታት ብምሃብ ዘይዲፕሎማስያዊ ባህርያት ኣርዩ ምባል ከሲሱ ደቡባዊ ወጥሪ ኢትዮጵያን ሱዳንን ኣብ መንጎ ላዕለዎት ኣዘዝትን ጸጥታን ስልያን መንግስቲ ኤርትራን ኢትዮጵያን ሚስጥራዊ ኣኼባታት ይካየድ ከም ዘለዩ ዝግለጽ ደቡብ አፍሪካ አጽያቶም ዝነበረት ዶባት ክትከፍት ምዃና አፍሊጣ እቶም መንገድታት ቅድሚ ሓደ ወርሒ ለበዳ ኮሮና ቫይረስ ንምግታ ተባሂሉ ዝተዓጽዋ ክኾኑ እንከሎ እቶ ዶባት ናይ ምኽፋት ውሳነ ተማል ቀዳም ብኣባላት ካቢኔት ሃገር ምጽላቑ ተፈሊጡ ደቡብ አፍሪካ ካብተን ብካልኣይ ምዕራፍ ለበዳ ሓድሽ ዓይነት ኮሮና ቫይረስ ኣመና ተሰይ ዘላ ሃገር እያ እቲ ሃገር 1.5 ሚልዮን መልከፍትን 47,000 ሞትን ዘመዝገበት ኮይና ኣብ ኣፍሪካ እቲ ዝበዝሐ ከም ዝኾነ ይግለጽ ብደረጃ ዓለም ክሳብ ሕጂ 108
ሚሊዮን ሰባት ብኮሮና ቫይረስ ተለኸፉ ኮይኖም 2.3 ሚሊዮን ድማ ከም ዝመውቱ መረዳእታ ዩኒቨርሲቲ ጆን ሆፕኪንስ ኣፍሊጡ መንግስቲ ደቡብ አፍሪካ በመሰረት እቲ ትማሊ ዕላው ዝገበሩ ውሳነ ዶባት ዚምባብዌ ቦትስዋና ሞዛምቢክ ናሚቢያ ሌስቶን ኢስትዋናን ክኽፈት እዩ ለበዳ ኮሮና ቫይረስ ንምግታ ኣብ ዶባት እቲ ሃገር ንቁሕን ዝተማእኸለን ናይ ደቂ ሰባት ምሕደራ ጠቃሚ ይኽብል ሚኒስትሪ ጉዳያት ወጻኢ ዓዲ ኣሮን ሙሳሊዴ ገሊጹ እንተኾነ ግን ካብ ጎረባብቲ ሃገራት ናብ ደቡብ አፍሪካ ዝኣቱ ተጓዓዝቲ ካብ ኮሮና ቫይረስ ናጻ ምዃኖም ዝሕብር ኣብ ቀረባ እዋን ዝተዋህቦም ናይ ምርመራ ሰነድ ክሕዙ ኣጠንቂቖሎም እቲ ሚኒስተር ባዕሉ ናብተን ሰባት ብብዝሒ ዝዛወሩለን 4 ጣብያታት ከይዱ እቲ መስርሕ ክዕዘብ ምዃኑ ሓቢሩሎም ደቡብ አፍሪካ ሓድሽ ዓሌት ኮሮና ቫይረስ ከም ዘሎ ምስ ኣረጋገፀት ምስ ጎረባብቲ ሃገራት ዝራኸባ መንገድታት ዝዓጽወት ኣብቲ ዝሓለፈ ወርሒ ጥሪ ዕለት 11 ምባሉ ዝዝከር እዩ ካብቲ ዕለት ጀሚሩ ሰባት ካብ ናብን ደቡብ አፍሪካ ከይንቀሳቐሱ ተኸልኪሎም ጸኒሖም ጋዜጠኛ ዘፈራርሐ ምክትል ጸሓፊ ዋይት ሃውስ ስርሑ ገዲፉ ንሱን ሓንቲ ጓል ንሰይቲ ጋዜጠኛ ኣፈራሪኻ ብዝብል ወቀሳ ካብ ስርሑ ከም ዝተኣገደ ምስተነገሩ ንጽባሒቱ ስራሕ መግዳፉ ብወገ ኣፍሊጡ ፖለቲኮ ናይ ዝተባሃለ ሚድያ ጋዜጠኛ ዝኾነት ታራ ፓልመሪ ብዛዕባ ውልቃዊ ህይወቱ ተደጋጋሚ ሕቶ ከም ዘቀረበትሉን ድኮሎ ትማሊ ቀዳም ኣብ ዝሃቦ መግለጺ ቶም ዝተጠቀመሎም ቃላት ፍኑፉናት ከም ዝኾኑ ኣሚኑ ፕሬዝዳንት ኣሜሪካ ጆ ባይደን ስነ ምግባር ንዘይብሎም ሰራሕተኛታት እቲ ምምሕዳር ክሰጉግ ምዃኑ ኣፍሊጡሎም እቲ ወዲ 32 ዓመት ምክትል ጸሓፊ ዋይት ሃውስ ድኩሎ ጣዕሳይ ዝገለጸሉ ቃላት ሲኢነ ክብል ኣብ ናይ ውልቂ ትዊተር ጽሒፉ ዝኾነት ጓል ንሰይቲ ፈጺማ ክሰምዖም ዘይብላ ቋንቋዩ ተጠቂመ ሞድማ ስርሓ እና ስርሕትን ከላ ስለ ዝኾነ ፍጹም ዘይቅቡል ተግባር ኢሉ ንናይ ዋይት ሃውስ መሳርሕተይን ፕሬዝዳንት ባይደን ስለ ዘቀየምኩም ካብ ልበይ ሓዚነ ተማሊ ምስ ሓለፍቲ ኮሚሽን ዋይት ሃውስ ብዝገበርኩ ዘተ ካብ ስርሐይ ለቀ ኣለኹ ዝበለቲ ጄዱ ኩሎ እታ ተጓንፎ ዘይትውክሎ ባህሪ ከም ዝኾነ ተሓቢሩ ጋዜጠኛ ፓልሜሪ ኣብ ርእሰ ጉዳይ ኣዲባ ዛጊት ዝሃበቱ መልሲ የለን ንፕሬዝዳንት ኣሜሪካ ነበር ትራምፕ ንምኽሳስ ዘበቅዕ ድጋፍ ኣባላት ከም ዘይረኸበ ተገሊጹ ነቲ ኣብ ጥሪ ሓደ ኣብ ካፒቶል ዝተኸሰተ ናዕቢ ብምልዓል ፕሬዝዳንት ኣሜሪካ ነበር ዶናልድ ትራምፕ ንምኽሳስ ዘድሊ ብዝሒ ክልተ ኢድ ናይ ሰለስተ ናይቲ ሰኔት ድጋፍ ኣይተረኸበን ኣባላት እቲ ሴኔት ቤት ምኽሪ ሚኒስትርታት 7 ኣባላት ሪፐብሊካን ሓዊሱ 57 ድጋፍ ን43 ተቃውሞ ኣድሚጾም እዮም እንተኾነ ትራምፕ ንኽኽሰስ ዘድሊ ብዝሒ 67 ናይ ድጋፍ ድምፂ ክኾን ከሎ ብ10 ተጎዲሉ ተባሂሉ እዚ ፈተነ ምኽሳስ ትራምፕ ንኻልኣይ እዋን እዩ ዝካየድ ዘሎ ትራምፕ ንኽኽሰስ እኹል ናይ ድጋፍ ድምፂ እንተዝረክብ ትራምፕ ንሓዋሩ ናብ ፕሬዝዳንታዊ ውድድር ከይምለስ ምተቐየደ ነይሩ ድሕሪ እቲ ድምፂ ምሃብ ርእይቶ ኣብ ዝሃባ ኣባል ኮንግረስ ሴናተር ሚዝ ማኮኔል ነቲ ውቃበ ዘይብሉ ዝብሎ ኣብ ካፒቶል ዝተኸሰተ ዕግርግር ትራምፕ ተሓታቲ ክገብር ነይሩ ኢሉ እንተኾነ ንሱ ኣብ መጀመርታ እዋን ኣንጻር እቲ ክሲ እዩ ጠጠው ኢሉ ነይሩ ሕጂ ግን ካብ ፕሬዝዳንት ምስ ወረደ ስለ ዝኾነ እቲ ክሲ ዘይሕጋዊ መንግስታዊ ኢሉ ሚኒስተር ማኮኔል ትራምፕ በእስራ ጥሪ ኣብ ፕሬዝዳንት ቅድሚ ሙራዱ ከይክስስቲ ቀይዲ ኣብ ምጉታት ቀንዲ ተዋሳኢ ኮይኑ ሰሪሑ እዩ ተባሂሉ እንተኾነ ሕጂውን ትራምፕ ካብ ገበን ኣየምለጠን ብኻልእ ኣገባብ ሕጊ ክሕተት ይኽእል ኢሉ ሕጂውን ካብቲ ክሲ ኣየምለጠን ዘሎ ሃገርና ስርዓት መቕጽዒ ሕጊ ገበን ኣለዋ ሲቪላዊ መቕጽዒ ሕጊውን ኣለዋ ፕሬዝዳንት ነባራት ድማ ካብዚኦም ኩሎም ሕግታት ዝሕተቱ ነጻ ሰባት ኣይኮነን ኢሉ ፕሬዝዳንት ጆ ባይደን እቲ ዝተረኸበ ድምፂ ንክሲ ዘብቅዕ እንተዘይኮይኑ እኳ ሕጂውን ትርጉም እቲ ክሲ ውድቂ ኮይኑ ማለት ኣይኮነን ኢሉ እዚ ኣብ ታሪኽና ዝተረኣየ ዝሕዝን ፍጻመ ዲሞክራሲ ብቐሊሉ ክጠፍእ ዝኽእል ቀይዲ ምዃኑ ዘዘኻኽረና ኩሉ ግዜ ተሪርና ክንሕልዎ ከም ዘለና ድማ የመልክት ኩሉ ግዜ ንቑሓት ክንከውን ይግባእ ንዓብን ሓላፍነትን ኣብ ፖለቲካዊ ኣሜሪካ ስፍራ የብሎምን ነፍሲ ወከፍ ኣሜሪካዊ ንሕና ድማ ከም መራሕቲ ንሓቂ ክንጣበቕን ንሓሶት ክነጋልጾን ግቡእና እዩ ኢሉ ተወከልቲ ሰልፊ ዲሞክራት ኣብ መዕፀዊ መግለጺኦም እቲ ኣብ ልዕሊ ትራምፕ ክምስረት ዝተኣለመ ክሲ ምቁራጽ ሓደገኛ እዩ ኢሎሞም ተወካሊ ጆ ንጉሰ እቲ ኣብ ጥሪ ሓደ ዘጓነፈ ኣብ ሃገርና መሊሱ ዘይድገመሉ ዕድል የለን ኢሉ ተወካሊ ማድሊን ዲን ብወገኑ እዚ ናይ ታሪኽ ኣጋጣሚ እዩ ኣብ ዘበና ተፈጺሙ ዘሎ ምድሕርሓር ኣየድልን
ኣይኮነን ኢሉ ጠበቃታት ትራምፕ ሚካኤል ቫን ዲቪን እቲ ዝግበር ዘሎ ይምሰል ክብል ዘናኣሶ ኮይኑ ሰልፊ ዲሞክራት ትራምፕ ብምኽሳስ ተወሊፎም እዮም ኢሎም እዚ ክሲ ካብ መጀመርቱ ክሳብ መወዳእቱ ኣብ ሓሶት ዝተመስረተ ተቃውምቱ ኣብ ልዕሊ ፕሬዝደንት ትራምፕ ዝገብሮ ዘይተቋረፀ ፖለቲካዊ ጎስጓስ ውፅኢት ምዃኑ ድማ ዘርኢ ኢሉ ትራምፕ ብወገኑን በዚ መንገዲ ዝሓለፈ ፕሬዝደንት የለን እቲ ዓባይ ኣሜሪካ መፍጣር ዝብል ሕልሚ ተጀሚሩ እምበር ኣይተዛዘመን ኢሉ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝፅናሕኩም ብልቢ ንመስግን ሰናይ ንዓኹም